ሰላም ንዓኻትኩም ይኹን። ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ጸጋን ሰላምን እምነትን ምስ ነፍሲ ወከፍኩም ይኹን። ሎማዓንቲ ማሕበር ኣምላኽን ኣገልገልታን ኣብ ትሕቲ ዝብል ኣርእስትና ክርስትያንን ፍርድን ብዝብል ኣርእስቲ ኣማኒ ምስ ኣማኒ ክሲ እንተለዎ፣ ኣማኒ ምስ ዘይኣማኒ ክሲ እንተለዎ፣ እቲ ክህቦ ዘለዎ ግብረ መልሲ ከመይ እዩ ክኸውን ዘለዎ? መልእኽትና ካብ ቀዳማይ ቆሮንጦስ ምዕራፍ 6 ካብ 1 ስጋዕ 11 ክኸውን እዩ እሞ፣ እቲ ክፍሊ ጽሑፍ ኣንቢበ ናብ ናይ ሎሚ መልእኽትና ክሓልፍ እየ። ከምዚ ድማ ይብል፣ ቀዳማይ ቆሮንጦስ ምዕራፍ 6 ካብ 1 ስጋዕ 11። እቲ ርእስቲ ኣብ መንጎ ኣሕዋት ምክሳስ ከም ዘይግባእ ኢሉ ኣርእስቲ ሂብዎ ኣሎ ሓድሽ ትርጉም። ስለዚ ሓደ ካባኻትኩም ምስ ብጻዩ ነገር እንተለዎ፣ ኣብ ቅድሚ እቶም ኣመንቲ ዘይኮነስ ኣብ ቅድሚ እቶም ዘይኣምኑ ወይ ዓለማውያን ወይ ዓመፅቲ ክፋረድ ይደፍር ድዩ? ወይስ እቶም ኣመንቲ ንዓለም ከም ዝፈርድዋ ዶ ኣይትፈልጡን ኢኹም? ንዓለም ካብ እትፈርዱ ደኣ ንናእሽቱ ነገራት ንምፍራድ ከመይ ዘይትበቕዑ? ንመላእኽቲ ከም ንፈርዶም ዶ ኣይትፈልጡን ኢኹም? ናይዚ ዓለም እዚኣ ነገር ግዳ ደኣ ከመይ ክትፈርዱ ዘይትበቕዑ? እሞ ኸ ደኣ ብነገር እዛ ዓለም እዚኣ ኪዳነ ወይ ፍርዲ ዝደሊ እንተ ኣለኩም፣ ስለምንታይ ነቶም ብቤተ ክርስቲያን ዝተናዕቁ ኣህዛብ ፈረድቲ ትገብርዎም? ከሕፍረኩም ኢለ እየ እዚ ዝዛረብ ዘለኹ ኢሉ። ካንዶ ኣብ መንጎ ኣሕዋት ክፈርድ ዝኽእል ለባም ሰብ የብልኩምን እዩ። እንተኾነ ሓው ንሓው ኣብ ቅድሚ እቶም ዘይኣምኑ ይኸስስ ኣሎ። ብርግጽ ኣብ ንሓድሕድኩም ምክሳስ ምህላው ብስሩ ዕንወት እዩ፣ ጉድለት እዩ። ተበዲልኩም እንተ ትተርፉ ዶ ኣይምሓሸን? ንስኻትኩም ግና ንኣሕዋትኩም ከይተረፈ ትብድሉን ትገፍዑን ኣለኹም። ዓመፅቲ ወይ ሓጥኣን ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? ኣይትጋገዩ። ኣመንዝራታት ወይስ መምለኽቲ ጣዖቶት፣ ዘመውቲ ወይ ግብሪ ሰዶም ዝገብሩ፣ ሰረቕቲ ወይ ስሱዓት ወይ ሰኽራማት ወይ ተጻረፍቲ ወይ ከተርቲ ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? እዚኣቶም ንመንግስቲ ኣምላኽ ኣይክወርስዋን እዮም። ገሊኹም ከዓ ከማታቶም ነይርኩም ኢኹም። ግናኸ ብስም ጎይታና የሱስ ክርስቶስ ብመንፈስ ኣምላኽ ተሓጺብኩም፣ ተቐዲስኩም፣ ጸዲቅኩም ኢኹም ይብል ቃል ኣምላኽ። ጎይታ ነመስግነካ ኣለና ስለዚ ህያውን መኻሪ መዓዲ ዝኾነ ሰማያዊ መምርሒ ናይ እግዚኣብሔር ኣብ ከምዚ ጽሑፍ ንዓና ንምኽሪ ክኸውን ብመንፈስ ቅዱስ ስለ ዝጸሓፍካልና፣ ስለ ዝገደፍካልና፣ መምርሒና ክኸውን፣ ቃልካ ንእግርና መብራህቲ ንመንገድና ድማ ብርሃን እዩ እሞ፣ ኣብዛ ምድሪ እዚኣ ክንነብር ከለና ብኸመይ ክንመላለስ ከም ዝግብኣና ጥዑይ መምርሒ ስለ ዝሃብካና፣ ጥዑይ ምኽሪ ስለ ዝገደፍካልና ነመስግነካ ኣለና። ነዚ ቅዱስ ቃል ሰሚዕና ድማ ንዓኻን ከነኽብረካ፣ ንቓልካን ክንፍጽም፣ ንሓድሕድና ድማ ብሰላም ክንነብር፣ እዚ ቅዱስ ቃልካ ናብ ልብና ኣትዩ ክሰርሓና ንጽሊ ኣለና። መሃረና እሞ ክንመሃር ኢና፣ ኣለብመና እሞ ክንልብም ኢና፣ ምለሰና እሞ ክንምለስ ኢና። ንቅዱስ ቃልካ ንምግባር ድማ ጸጋን ሓይልን ኣባኻ ስለ ዘሎ ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። ኣብዛ ዘንበብናያ ክፍሊ ጽሑፍ ሃዋርያ ጳውሎስ ብመስርዕ ኣቐሚጥዎ ኣሎ እቲ ጸሓሕፋ እሞ፣ እታ ቀዳመይቲ ክፋል ካብ 1 ስጋዕ 3 ዘላ፣ እታ ካልኣይቲ ክፋል ካብ 4 ክሳዕ 6 ዘላ፣ እታ ሳልሰይቲ ክፋል ፍቕዲ 7ን 8ን፣ እታ ራብዓይቲ ክፋል ፍቕዲ 9ን 10ን ተዛሪቡ፣ ኣብ መጨረሽታ ቁጽሪ 11 ንስኻትኩምሲ ክትክሰሱ እናተገባኣኩም፣ ዓመፅቲ ከለኹም፣ ሓጥኣን ከለኹም፣ ንኣምላኽ ግዱ ዘይብልኩም ከለኹም፣ ንሱ ኣንጺሁ፣ ሓጺቡ፣ ቀዲሱ፣ ኣጽዲቑ ደው ካብ ኣበለኩምሲ፣ እሞ ነቲ ዝገበረልኩም ምሕረት፣ ነቲ ዝገበረልኩም ጸጋ፣ ነቲ ዝገበረልኩም ረድኤት ገዲፍኩምሲ ክትካሰሱስ ትኽክል ድዩ እዩ ዘስምዕ። ስለዚ እቲ ቀዳማይ ክፋል ካብ 1 ስጋዕ 3 እንታይ ኢልዎም? ሓደ ካባኻትኩም ምስ ብጻዩ ነገር እንተለዎ፣ ክህልወና ይኽእል እዩ ነገር ምስ ብጻይና። ኣብ ቆሎሴ ሳልሳይ ምዕራፍ ካብ 12 ክሳዕ 18 እንታይ ኢሉ ኣሎ? ክሳዕ 17፣ ቆሎሴ ይብል ኣለኹ፣ ሳልሳይ ምዕራፍ ካብ 12 ክሳዕ 17 እንታይ ኢሉ ኣሎ? እቲ ሓደ ነቲ ሓደ ክሲ እንተለዎ፣ ከምቲ ክርስቶስ ይቕረ ዝበለልኩም ንሓድሕድኩም ይቕረ ተባሃሃሉ ይብል። ስለዚ መዐቀኒና ክርስቶስ እዩ። እምበኣር ሓደ ካባኻትኩም ምስ ብጻዩ ነገር እንተለዎ፣ ኣብ ቅድሚቶም ኣመንቲ ዘይኮነስ፣ ኣብ ቅድሚቶም ዘይኣምኑ ወይስ ኣብ ዓለም ዘለዉ ዓመፅቲ ክፋረድ ይደፍር ድዩ? እሞ ክንደፍር ይግብኣና ማለት ድዩ? ይሓትት እዩ ዘሎ። ወይስ እቶም ኣመንቲ ንዓለም ከም ዝፈርድዋ ዶ ኣይትፈልጡን ኢኹም? ብግልብጥሽ ብኦም ክትፍረዱ ካብ ትኸዱስ ንስኻትኩም ደይኮንኩም ትፈርድዎም ንዓለም፣ ነቶም ኣብ ዓመፅ ዝመላለሱ። ንስኻትኩም ብክርስቶስ ዝጸደቕኩም፣ ንስኻትኩም ሓራ ዝወጻእኩም፣ ንዓለም ካብ እትፈርዱ ደኣ ንናእሽቱ ነገራት ንምፍራድ ከመይ ዘይትበቕዑ? ኣብ ዓለም ዝገጥመና ንሓድና እንካሰሰሉ ነገራትሲ ብመንፈሳዊ መለክዒ ክትሪኦ ከለኻስ ንኣሽቱ ነገራት እዩ። ስለዚ ንኣሽቱ ነገራት ዶ ንሓድሕድኩም ክትፈርዱ ኣይትበቕዑን ኢኹም? ንመላእኽቲ ከም ንፈርዶም ዶ ኣይትፈልጡን ኢኹም? ናይዚ ዓለም ነገር ግዳ ከመይ ዘይትፈርዱ ወይ ዘይንፈርዶ ኢሉ መጀመርያ ካብቲ መንፈሳዊ ጽፍሒ ኣምላኽ ዝሃቦም መለክዒ ካብኡ ወዲቖም ከም ዘለዉ እዩ ዝሕብሮም ዘሎ። ንሓድሕዶም ምክሳስ ጥራይ ዘይኮነስ ተኻሲሶም ናብ ዓለማውያን ኮይዶም ክፋረዱሲ ወይ ብይን ክረክብ እየ ኢሎም ምኻዶምሲ ውድቀቶም የመልክቶም ኣሎ። ንዓለም ክንፈርዳ እናተገበአ መላእኽቲ እቶም ዝወደቑ ክልቲኦም እቶም መላእኽቲ እቶም ምስ ኣምላኽ ዘለዉ ንኣምላኽ ዘገልግሉን ምስ ሸይጣን ዝወደቑ ንሳቶም እውን መላእኽቲ እዮም። ስለዚ ንዓኣቶም ሓደ ግዜ ክንፈርዶም ኢና። እሞ እዚ እናሃለወኩም ኣብዚ ደረጃ እዚ በፂሕኩም ክነስኹምሲ ክሳዕ ክንድዚ ንታሕቲ ገጽኩም ምውራዱ ትኽክል ድዩ እዩ ዝብሎም ዘሎ። ካልኣይ ካብ 4 ስጋዕ 6 ዘሎ እሞ ኸ ደኣ ብነገር እዛ ዓለም እዚኣ ኪዳነ ዝዳነ ማለት ዝፍረድ እንተ ኣለኩምሲ፣ ስለምንታይ ነቶም ብቤተ ክርስቲያን ወይ ብኣና ብኣመንቲ ዝተናዕቁ ክብል ከሎ፣ ንዑቕ ዝብሎ ኣብ ሓጢኣት ዝመላለስ ሰብ ማለት እዩ። ኣህዛብ ንዓኣቶም ፈረድቲ ትገብርዎም፣ ንዓኣቶም ፈረድቲ ትገብርዎም። እታ ናይ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ ሓቂ ኣብኣ እናሃለወ፣ ጽድቂ ኣብኣ እናሃለወ፣ ፍትሒ ኣብኣ እናሃለወ፣ ናይ ፍትሒ መዝገብ ዘለዋ፣ ካብኣ ፍትሒ ክደልዩ፣ ሓቂ ክደልዩ፣ ብርሃን ክደልዩ ክመጽዋ ኣክንዲ ዝተገበአ ንሳ ክትከዶም ትኽክል ድዩ እዩ ዝብል ዘሎ። ከሕፍረኩም ኢለ እየ ዝዛረብ ዘለኹ። ምኽንያቱ እንተ ደኣ ቦታኻ ስሒትካስ እቲ ቦታኻ ዘርእየካ ብትኽክል ምስ ኣርኣየካ፣ ዋ ኣንታ ክሳዕ ክንድዚ ዶ ወዲቐ ኢልካ ከም እትሓፍር እዩ ዘሕፍሮም ዘሎ። ካንዶ ኣብ መንጎ ኣሕዋት፣ እቶም ኣሕዋት ክብል ከሎ እቶም ኣመንቲ ክፈርድ ዝኽእል ለባም ሰብ የብልኩምን ኢኹም። ለባም ዝብሎ ጥበብ ኣምላኽ ዘለዎ፣ ቃል ኣምላኽ ኣብ ህይወቱ ዘተግበረ፣ ምስ ኣምላኽ ብመንፈስ ቅዱስ ዝምራሕ፣ መንፈስ ቅዱስ ዝገዝኦ፣ እግዚኣብሔር ኣእምሮ ዝሃቦ ማለት እዩ። ካንዶ ኣብ መንጎ ኣሕዋት ክፈርድ ዝኽእል ለባም ሰብ የብልኩምን ኢኹም። እንተኾነ ሓው ንሓው ኣብ ቅድሚ እቶም ዘይኣምኑ ይኸስስ ኣሎ ኢሉ ኣሎ። ለባም ዝተሳእነሉ ዘመን ኢና ዘለና። ለባም መን እዩ ለባም? ለባም ብጽድቂ ዝመላለስ እዩ። ኣብ ርእሱ ብትኽክል ዝፈርድ እዩ። እግዚኣብሔር ምሕረት ዝገበረሉ ሰብ፣ ብጸጋ ኣምላኽ ዝደሓነ፣ ዘይተገበኦ ካብ ኣምላኽ ዝረኸበ፣ ንኣምላኽ ድማ ስለቲ ዝገበረሉ ጽቡቕ ነገር ውሬታ ዝመልስ እዩ። ስለዚ ሓው ንሓው ክኸሶ ትኽክል ኣይኮነን። እቲ መልሲ ትሕት ኢሉ እዩ ዘሎ። ብርግጽ ኣብ ንሓድሕድኩም ምክሳስ ምህላው ብስሩ ዕንወት እዩ፣ ብስሩ ጉድለት እዩ። ሓደ ሓው ንሓደ ሓው ክኸሶ እሞ ናብ ፍርዲ ከብጽሖ፣ በቲ ናይ ክርስቶስ መለክዕን መዓቀንን ኣብ ማቴዎስ ተጻሒፉ ዘሎ 5ይ ምዕራፍ ውዱቕ ከም ዝኾነ፣ ንድሕሪት ከም ዝተመልሰ እዩ ዘመልክት ዘሎ። ተበዲልኩም እንተ ትተርፉ ዶ ግዳ ኣይምሓሸን? ተገፊዕኩም እንተ ትተርፉ ዶኸ ኣይምሓሸን? ንስኻትኩም ግና ንሕዋት ከይተረፈ ትብድሉን ትገፍዑን ኣለኹም። እዚ ኣብ ሳልሳይ ክፋል ኣምጺእዎ ዘሎ ነጥቢ እዩ። እሞ ኣሕዋተይ፣ ሎሚ ኣመንቲ ኣብ ዝበሃሉ ሰብኣይን ሰበይትን፣ ኣመንቲ ኣብ ዝበሃሉ ኣብ ቤተ ክርስቲያን ዝመላለሱ፣ ከምዚ ዓይነት ህይወት ክትርኢ ከለኻ ውድቀት፣ ዕንወት ከም ዝኾነ እዩ መጽሓፍ ቅዱስ ለኪዕዎ ዘሎ። ንዓለም፣ ነቲ ኣብ ዓለም ዘሎ ክንፈርድ ንኽእል ኢና። እንተ ደኣ ንሕና ንርእስና ኣብ ሓጢኣት ተረኺብና ግን፣ ከመይ ጌርና ነቲ ሓጢኣት ክንፈርዶ ንኽእል? ኣብ 5ይ ምዕራፍ እኮ ቀዲሙ ተዛሪቡ ኣሎ እዩ። እንታይ ኢሉ ኣሎ? ነቶም ካብ ክርስትና ወጻኢ ዘለዉ ግና ኣምላኽ ክፈርዶም እዩ። እምበኣር ነቲ ነውሪ ዝገብር ሰብ ካባኻትኩም ኣውጽዎ ኢሉ ኣብ 5ይ ምዕራፍ መወዳእታ ቁጽሪ ፍርዲ ኣብ ልዕሊኡ ኣሕልፉ ኢልዎም ነይሩ። እንተ ደኣ ብጽድቂ ዘይተመላሊስካ ግን ከመይ ጌርካ ኢኻ እሞ ንሓጢኣት ትፈርድ? ንሓጢኣት ዝፈርድ። ስለዚ እቲ ለባም ተባሂሉ ዘሎ መንፈሳዊ ሰብ እዩ። እምበኣር ኣብ ማቴዎስ 5ይ ምዕራፍ ጎይታ የሱስ ብዛዕባ እዚ ክምህረና ከሎ እንታይ ኢሉ? ዓይኒ ክንዲ ዓይኒ፣ ስኒ ኣክንዲ ስኒ ከም ተባሃለ ሰሚዕኩም ኣለኹም። ኣነ ግና እብለኩም ኣለኹ፣ ንኽፉእ ኣይትቃወምዎ፣ ንኽፉእ ብኽፉእ ኣይትፍደይዎ። የማነይቲ መልትሕካ ንዝወቕዓካ ግና እቲ ካልእ ኣይትምለሰሉ። እቲ ክማጎተካ ቀሚሽካ ክወስድ ዝደሊ፣ እቲ ክዳንካ እውን ሕደገሉ። ሓደ ምዕራፍ ንዝሰሓበካ እውን ክልተ ምዕራፍ ምስኡ ኺድ ክብል ከሎ፣ እቲ ንናይ ምድሪ ነገር ጠሚቱ ብናይ ምድሪ ነገር ዝማጎተካን ዝኸሰካን ግደፈሉ። በዚ ሓላፊ ነገር ብኡ ልቡ ዝተወስደ፣ ኣዒንቱ ኣብኡ ዘውደቐ፣ ንዓኻ ንመንፈሳዊ ሰብ ሰማያዊት ሃገር እትጽበየካ፣ በዚ ከታርፈካን በዚ ከጓድለካንሲ ልብኻ፣ ነፍስኻ፣ መንፈስካ፣ ሓሳብካ ኣብዚ ክውሰድ ስቕ ኢልካ ኣይተፍቅድ እዩ ዝብል ዘሎ። ከመይ ከ ዘይትግፍዑ፣ ከመይ ከ ዘይትዕመፁ ማለት ንሱ እዩ። እሞ ፍትሒ ስለ ዘይንፈልጥ ድዩ? ኣይኮነን። ብሕጊ መኣስ ጸዲቕና? ብመሰል መኣስ ድሒንና? መሰልና ኣይኮነን እኮ ምድሓን ንዓና። ገና ዓመፅቲ ከለና፣ ገና ሓጥኣን ከለና እኳ እዩ ክርስቶስ ስሌና ሞይቱ። ስለዚ ብኸምኡ ብጸጉ ኢና ድሒንና። ሮሜ ሳልሳይ ምዕራፍ ቁጽሪ 24፣ 25 ብኸምኡ ብጸጉ ኢኹም ዝደሓንኩም ይብለና። እሞ ኣብ ወንጌል ዮሃንስ ሻምናይ ምዕራፍ ካብ 1 ስጋዕ 11 ሲ ሓንቲ ኣብ ምንዝርና ዝተረኽበት ሰበይቲ ከሲሶም ኣምፂኦምሉ፣ ብሕጊ ድማ ብዳርባ እምኒ ክትመውት እዩ ሙሴ ጽሒፉ፣ እሞ ንስኻ እንታይ ትብል ኢሎሞ። ሓጢኣት ዘይብሉ ኸዓ ኢዱ የንብረላ ኢሉ ጎይታ። እሞ ብሕልናኦም ተረቲዖም ደኣ ወፂኦም እምበር ኣብ ልዕሊ እዛ ሰበይቲ ሲ ከምቲ ፈኸርኦም ኣይገበሩን። እሞ ንሕና ሓጥኣን ክነስና ክርስቶስ ካብ ኣጽደቐና፣ ብሕጊ ዝግባኣና ሞት ዘይኮነስ ህይወት ካብ ሃበና፣ ብሕጊ ዝግባኣና መርገም ዘይኮነስ በረኸት ካብ ሃበና፣ ብሕጊ ዝግባኣና ጥፍኣት ዘይኮነስ ናይ ዘለኣለም ምርካብ ብጎይታና የሱስ ክርስቶስ ካብ ሃበና፣ ምክሳስና ትኽክል ድዩ? ሎሚ ኣብዚ መሰል መሰል እናተባህለ፣ my right, your right፣ መሰለይ መሰልካ ዝበሃለሉ ምዕራባዊ ዓለም ዘማዕበሎ ንክርስትና ብኡ ክንልክዖ ከለና ስሒትና ኣለና፣ ንታሕቲ ገጽና ኸዓ ወዲቕና ኣለና። እምበኣር ሕጊ መሰል ይህብ፣ ከም ዓስቢ ኸዓ ይህበካ እሞ ብዕዳ የፋንወካ፣ ምኽንያቱ ክትገብሮ ስለ ዘይትኽእል። ጸጋ ግን ዘይግባኣካ ነገር ካብ ኣምላኽ ዝተበገሰ ይወሃበካ እሞ ብዘይ ዕዳ ነፃ ዝለቅቕ እዩ። ብሕጊ ዝመላለስ ፍትሒ መሰል ዝብል ቆልዓ እዩ። መጽሓፍ ቅዱስ ከምኡ እዩ ዝብሎ። ቆልዓ ከለኹ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ እዩ ዝብል። ብሕጊ ኢኻ ንቆልዓ ኪድ ኣይትኺድ፣ ግበር ኣይትግበር ትብሎ። ሕጊ ድማ ግበር ኣይትግበር ዝመልአ እዩ። ስለዚ ቆልዓ ኢኻ ማለት እዩ። ጸጋ ግን ንብፁሓት እዩ እሞ ናይ መንፈሳዊ ኣእምሮ መለክዒ ዘለዎ ብፁሕ ሰብ ገይሩ እዩ ደው ዘብለካ። እግዚኣብሔር ተመስገነ ይኹን። እምበኣረይ እዚ ካብ ፈለጥናሲ ክርስቶስ ንዓይ ንዓኻትኩምን ከድሕን ነቲ ኣምላኽ ክነሱ ከም ምምንዛዕ ከይረኣየ ርእሱ ኣሕሲሩ ብንብረቱ ከም ኩሉ ሰብ ኮይኑ ተረኺቡ ክሳዕ መስቀል እኳ ናይ ከተርቲ ኣማውታ ክመውት ከሎ በርባን ክፍታሕ ንሱን ክዕመፅ ፍትሒ ዶ ረኺቡ ኢዳ? ብውርደቱ ፍርዱ ተሳዕረ እኮ ኢሉ ኣብ ግብሪ ሃዋርያት ምዕራፍ 8 ካብ 31 ክሳዕ 33 ብውርደቱ ፍርዱ ተሳዕረ ማለት ፍትሒ ስኢኑ እኳ እዩ ዝብል ዘሎ። ስለዚ ፍትሒ ስኢነ ኢልካ ክትዛረብሲ በቲ መለክዕ ናይ ጽድቂ፣ በቲ መለክዕ ናይ ምድሓን፣ በቲ መለክዕ ናይ መስቀልሲ የጸብቐልካ ዶ? ሓደ ግዜ ሓደ ሓው ንሓደ እንታይ ኢሉ ሓቲትዎ? ናይ ክርስትያን መሰል እንታይ እዩ ኢልዎ። ናይ ክርስትያን መሰልሲ መስቀል እዩ ኢልዎ። ናይ ክርስትያን መሰልሲ መሰል ዘይምህላው እዩ ማለት እዩ። መስቀልሲ መሰልካ ዝኸልእ እዩ። ስለዚ ከመይ ከ ዘይትዕመፁ፣ ከመይ ከ ዘይትግፍዑ ክብሎም ከሎ ጸጋ ንዕኡ ዝኸውን ኣለኩም። ብስጋ ኣይኮንኩምን እትኽእልዎ፣ ብጸጋ ዘኽእል ኣለኩም ኢሉ ክዛረቦም ከሎ ንርኢ። እምበኣር መሓልፎ ንስኻትኩም ኢልዎም ሽዑ። መሓልፎ ንስኻትኩም ንኣሕዋት ከይተረፈ፣ ትብድሉ፣ ትገፍዑ፣ ትዕምፁ። እምበኣር በዚ ትኸድዎ ዘለኹም እንድሕር ቀጺልኩም ዓመፅቲ ወይ ሓጥኣን ንመንግስቲ ኣምላኽ ከም ዘይወርስዋ ፍለጡ። ስለዚ ንዓኻትኩም እትግባእ መንግስቲ የብልኩምን ክብሎም ከሎ ንርኢ። እምበኣር እዞም ሰባት እዚኣቶም ከመይ ኢሎም እዮም ናብ መንግስቲ ኣምላኽ ክኣትዉ የሱስ ክርስቶስ በጃ ኮይኑሎም? እንታይ ነይሮም? ገሊኦም ብፍላይ ግብረ ሰዶም ዝገብሩ፣ ሰኽራማት፣ ዓመፅቲ፣ ከተርቲ፣ ዘመውቲ፣ ዘረፍቲ፣ ስሱዓት፣ መምለኽቲ ጣዖት ዝነበሩ፣ ወንጌል ሰሚዖም ክርስቶስ ብደሙ ሓጺብዎም፣ ብቓሉ ሓጺብዎም፣ ብመንፈሱ ቀዲስዎም፣ ኣጽዲቕዎም። እሞ ንድሕሪት ተመለሱ እሞ ክርስቶስ ዝገበረልኩም ርኢኹም መንፈሳዊ ህይወትኩም ኣመዓራርዩ ክብሎም ከሎ ንርኢ። እግዚኣብሔር ይመስገን። እምበኣር ኣማኒ ምስ ኣማኒ ክሲ እንተለዎ፣ ከምቲ ኣብ ቆሎሴ ዘንበብናዮ፣ ሓደ እኳ ክሲ እንተለዎ ንሓድሕድኩም ይቕረ በሉ፣ ከምቲ ክርስቶስ ይቕረ ዝበለልኩም ንሓድሕድኩም ይቕረ ተባሃሃሉ ኢሉ። በሉን ተባሃሃሉን ዝብል ቃል ኣብኡ ተጠቒሱ ኣሎ። ስለምንታይ እዩ በበይኑ ጽሒፍዎ ነቲ ቃል? በሉ ክብል ከሎ ተበዲልካ እንተኾንካ ትብል። ተባሃሃሉ ማለት ድማ ካብ በደል ዝድሕን ሰብ የለን። ሓደ መዓልቲ ድማ ንስኻ ትብድል፣ ሓደ መዓልቲ ከዓ እቲ ሓደ ይብድል። ስለዚ ነገራት ብይቕረታ እዩ ዝውዳእ ማለት እዩ። እግዚኣብሔር ተመስገነ ይኹን። ስለዚ መን ኣሎ ንጹህ ኮይኑ ኣብ ፍርዲ ቀሪቡ ኣነ በቑዐ ዝብል? ስለዚ ብምሕረት ካብ ደሓና ንምሕረት ዝኸውን ኣገልግሎትን ህይወትን ኣብ ንሓድሕድና ይሃልወና። እግዚኣብሔር ተመስገነ ይኹን። እዛ ቆሎሴ ዘንበብክዋ ሳልሳይ ምዕራፍ ካብ 12 ኣንብብዋ። እምበኣርከ ኣምላኽ ከም ዝሓረየኩም ቅዱሳን ፍቑራት ህዝቢ ኮይንኩም ምሕረት፣ ለውሃት፣ ትሕትና፣ ሕያውነት፣ ትዕግስቲ ልበሱ። ንሓድሕድኩም ተጸዋወሩ። ኣብ መንጎኹም ቅር ዝብል ነገር እንተሎ ይቕረ ተባሃሃሉ። ከምቲ ጎይታ ይቕረ ዝበለልኩም ይቕረ ተባሃሃሉ። ይቕረ በሉ፣ ይቕረ ተባሃሃሉ። ኣብ ልዕሊ እዚ ኩሉ ድማ ፍቕሪ ማእሰር ፍጻሜ እሞ ልበስዋ ኢሉና። እግዚኣብሔር ተመስገነ ይኹን። እምበኣር ኣሕዋተይ፣ ክርስትያን ምስ ኣብ ፍርዲ፣ ክርስትያን ኣብ ፍትሒ ብጸጋ እዩ ነገራት ክብድህ ዘለዎ እምበር፣ ብሕጊ እንተ ደኣ ገይሩስ፣ እግዚኣብሔር እንተ ደኣ ተጻባጺቡካ፣ እንተ ደኣ ተጻባጺቡክስ ከመይ ክኸውን? ማቴዎስ ምዕራፍ 18 ካብ 15 ክሳዕ መወዳእታ ኣንብብዎ። እንታይ ይብል? ንሓደ ብዙሕ ዕዳ ዝነበሮ ጎይታ ምሒርዎ። ውፅእ ምስ በለ ግን ሓደ ብዙሕ ዕዳ ዘለዎ ሰብ ምስ ረኸበ፣ ቁሩብ ዝእውዶ፣ ንሱ ብዙሕ ተሓዲጉሉስ ቁሩብ ዝእውዶ ሰብ ምስ ረኸበ፣ በዛ ክሳዱ ሒዙ ክፈለኒ ካብኡ ተረፈ ኢሉ፣ ወይ ናብ ቤት ፍርዲ ከብፅሓካ ኢሉ። ኣንታ ክንድዚ ክትፈድዮ ዘይትኽእል ንስኻን ጥሪትካን ደቅኻን ነፍስኻን ተሸጥኩም ክትከፍልዎ ዘይትኽእሉ ዕዳ ተኸፊሉልካስ ነዞም ቁሩብ ዕዳ ምሕዳግ ትስእን ተባሂሉ። እምበኣር ከምኡ ኢና ንገብር ዘለና ክንካሰስ ከለና። ስለዚ ኣብ ማቴዎስ ምዕራፍ 18 ካብ 15 ክስጋዕ መወዳእታ ዝበልኩኹም፣ ከምዚ ኢሉ፣ ሓውኻ እንተበደለካ ኬድካ ንስኻን ንሱን ኣብ በይንኹም ግንሓዮ ኢሉ። ድሓር እንተሰምዓካ ጽቡቕ፣ እንተዘይሰምዓካ ድማ ነታ ማሕበር ንገራ ኢሉ። ለባም ማለት ኣብ ቤተ ክርስቲያን ለባማት ስለ ዘለዉ ናብ ቤተ ክርስቲያን ተብጽሖ ማለት እዩ። በደል ሓውኻ ክትሓድግ ግን ኣለካ። ሽዑ ጴጥሮስ እንታይ ኢልዎ? ጎይታይ፣ ሓወይ እንተበደለንስ ክንደይ ሳዕ ይቕር ክብለሉ? ክሳዕ ሸውዓተ ዶ? ኢሉ። ብዙሕ ኢለ ማለቱ እንድዩ? ኢየሱስ ድማ ሸውዓተ ሳዕ 70 እምበር ክሳዕ ሸውዓተ ኣይብለካን በሎ። ስለዚ መንግስተ ሰማያት ምስ ኣገልገልቱ ክጻባጸብ ዝደልየ ንጉስ ትመስል። ስለዚ ከም ንጉስ ኮይኑ ጠጠው ክብል እዩ ጎይታ ኣብ ፍርዲ። ሕጂ ከም መድሓኒ፣ ከም ሓደ ገንሸል ሓጢኣትና ኣበሳና ዝሓድግ፣ ድሓር ግን ኣብ ፍርዲ ደው ክንብል ከለና ከም ንጉስ ኮይኑ ጠጠው ክንብል ኢና። ኣብ ቅድሚ ንጉስ መን ደው ክብል ይኽእል? እምበኣር ይብል ኣሎ፣ ክጸባጸብ ምስ ጀመረ 10,000 መኽሊት ዕዳ ዘለዎ ሰብ ኣምጽእሉ። ዝፈድዮ ምስ ሰኣነ ግና እቲ ጎይትኡ ንሱን ሰበይቱን ደቁን ዘለዎ ሃብቲ ኩሉን ክሽየጥ እሞ እቲ ዕዳ ክኽፈል ኣዘዘ። እቲ ኣገልጋሊ ድማ ናብ እግሩ ተደፊኡ፣ ጎይታይ፣ ተዓገሰኒ ደኣ እምበር ኩሉ ክፈድየካ እየ ኢሉ እናበለ ሰገደሉ። እቲ ጎይታ ድማ ነቲ ኣገልጋሊ ደንገጸሉ እሞ ፈትሖ፣ ዕድኡ እውን ሓደገሉ። እቲ ኣገልጋሊ ምስ ወፀ ግና ካብቶም ብጾቱ 100 ዲናር ዕዳ ዘለዎ ሓደ ኣገልጋሊ ረኸበ እሞ፣ ኣባኻ ዘሎ ዕዳ ፍደየኒ ኢሉ ሓኒቑ ሓዞ። ሽዑ እቲ ብጻዩ ኣገልጋሊ፣ ተዓገሰኒ፣ ኩሉ ክፈድየካ እየ እናበለ ተደፊኡ ለመኖ። ንሱ ግና ኣበየ። ከይዱ ድማ ክሳዕ ዕድኡ ዝፈዲ ኣእሰሮ። እቶም ብጾቱ ኣገልገልቲ ድማ እቲ ዝገበሮ ነገር ርእዮም ኣዝዮም ጓሃዩ። ከይዶም እውን ዝገበሮ ኩሉ ነቲ ንጉስ ነገርዎ። ሽዑ ጎይታ ጸዊዑ፣ ኣታ ሕሱም ኣገልጋሊ፣ ኣነ ስለ ዝለመንካኒ ብዘሎ ዕዳኻ ሓደግኩልካ። ንስኻኸ ከምቲ ኣነ ዝመሓርኩኻ ዶ ነቲ ብጻይካ ክትምሕሮ ኣይምተገባኣካን? በሎ። ጎይትኡ ኸኣ ተቖጢዑ ኩሉ ዕድኡ ፈጺሙ ክሳዕ ዝፈዲ ንዘሳቕይዎ ኣሕሊፉ ሃቦ። እምበኣርሲ ንስኻትኩም ድማ ነፍሲ ወከፍኩም ንሓዉ ካብ ልቡ በደሉ እንተ ዘይሓደግኩምሉ ሰማያዊ ኣቦኹም ድማ ከምኡ ክገብረኩም እዩ ይብል። ኣሕዋተይ፣ ክንፋረድ ዘይኮነስ ብምሕረት ክንመላለስ፣ እንተ ዓመፁና ኸኣ ንእግዚኣብሔር ኣሕሊፍና ክንህብ እምበር ክሳዕ ቤት ፍርዲ ክትባጻሕሲ እዝስ ዕሽነት እዩ፣ ውድቀት እዩ፣ ዕልወት እዩ፣ ዕንወት እዩ፣ ክሳራ እዩ። እምበኣር ሎሚ መንፈሳውያን ክንከውን ምዕደኩም ኣለኹ። ስለዚ ሓደ ንሓዉ እንተበደሎ ንስኻ መንፈሳዊ ብህዱእ መንፈስ ከተቕንዖ ፈትን። ካብኡ ተረፈ ተዓሚፅካ እንተኸድካ ዝተበደልካ ኮይኑ ኣይሰማዕካ። ክርስቶስ ዘይግባኣካ ካብ ገበረልካ ንሱ እውን ፍትሒ ምተገበኦ። ኣክንዲ በርባን ንሱ እዩ ተሰዊኡ። ሓንቲ ሓጢኣት ኣይተረኽቦን የሱስ ክርስቶስ፣ ሓንቲ በደል ኣይተረኽቦን። እዚ ንፍለጥ። ሓንቲ በደል ኣይረኸብኩሉን ኢሉ ጲላጦስ መስኪሩሉ እዩ። እምበኣር ንሓጢኣት መዊትና ንጽድቂ ክንነብር ኣምላኽ ይደግፈና። ዝወደሓንኩም ኣሜን። የሱስ።